ናብ ካልእ ዜና ምስ ንሰግር፣ ኣብ ዞባ ደቡባዊ ቀይሕ ባሕሪ ንኡስ ዞባ ኣራዕታ ናይ እትርከብ ሓልሓል እተባህለት ዓዲ ነበርቲ ኣቐዲሞም ዝስተ ማይ ንኽረኽቡ ከቢድ ሃልኪ ከም ዝነበሮም እዩ ዝፍለጥ። ኣብዚ እዋንዚ ግና ሳላ ዝተዋደደሎም ፕሮጀክት ጾሮም ተቓሊሉሎም። ንጸብጻብ ወኪል ኤሪና መሓመድ ዓሊ መሓመድ፣ ኣሕመድ ዳኒ ከቕርቦ እዩ። ነበርቲ ሓልሓል ምምሕዳር ዞባ ኣራዕታ ብዝተዋደደሎም ፕሮጀክት ጽሩይ ዝስተ ማይ ካብ ዝነበሮም ሃልኪ ግዜን ጉልበትን ተገላጊሎም እፎይታ ከም ዝረኸቡ ሓቢሮም። ወይዘሮ መርየም ማሕሙድን ኣቶ ሙሳ ኣሕመድን ንኤሪና ኣብ ዝሃብዎ ሓበሬታ፣ ቅድሚ ሕጂ ማይ ንምጉራት ን2 ሰዓታት ይጓዓዙ ምንባሮም ብምዝካር፣ ኣብዚ ግዜ እዚ ግን ሳላ ዝተዋደደሎም ፕሮጀክት ብቐረባ ተጠቀምቲ ጽሬቱ ዝተሓለወ ማይ ኮይኖም ከም ዘለዉ ገሊጾም። ዝነበረና ናይ ማይ ጸገም ኣዝዩ ከቢድ እዩ። ሕጂ ግን ሳላ መንግስትና ማይና ኣብ ኣፈፌትና ተቐሪብልና ኣሎ። መሰረታዊ ዋሕዲ ምንጪ ማይ ንጎኒ ገዲፍና፣ እቲ ቀረብ ማይ ተዋሒሱ እዩ። ንዑሩፌሂ ጉሩብ ማልገይና ያላ ሹክሪ። ግማ ማንጎ ታዕቢነ ልሱጌ። ዋሕዲ ማይ ካብ ምንጪ ገዲፍካ፣ ሳላ እቲ ብመንግስቲ ዝተዋደደ ፕሮጀክት ካብ ድኻምን ሃልክን ድሒንና። ካብ ጽምኢ እውን ረዊና ኣለና። ወባሮ ወሌኪ ኡሪ ከበረሃ ንጉሳን ነቲ። ኣቶ ዑስማን መሓመድን ወይዘሮ ሓንድያ ኖርን ብወገኖም ስለ ዝኾነ ብቐረባ ክትረኽቦ ምስ ዘይትኽእልን ጽሬቱ ምስ ዘይሕሎን ንመዓልታዊ ህይወትካን ጥዕናኻን ብኣሉታ ከም ዝጸሉ ጠቒሶም፣ እቲ ፕሮጀክት ምስ ተዛዘመ እፎይታ ረኺቦም ንቡር ንጥፈታቶም የካይዱ ከም ዘለዉ ኣብሪሆም። ሱራ ላይ የሚዔኒ ሂመያ ሌት ደግና። እቲ ቀዳምነት ኣብ መነባብሮና ጽልዋ ፈጢሩ ዝነበረ ጸገም ተፈቲሑ ኣሎ። ንኹሉ ብማዕረ ዘገልግል ፕሮጀክት ኣብ ኣገልግሎት ይርከብ። ተሪፉ ዘሎ ኣገልግሎት ጥዕና ድማ ምስ ግዜ ክፍታሕ ምዃኑ እምነትና ጽኑዕ እዩ። ሕክምና ቀደብ የካ ሕክምና ትንክ። እቶም ነበርቲ መወዳእታ ነቲ ፕሮጀክት እናተኸናኸኑ ቆጣቢ ኣገባብ ክጥቀሙ ምዃኖም ኣረጋጊጾም። መንግስቲ ገጅፍ ወጻኢታት ብምግባር ህዝቢ ኣብ ከባቢኡ ተጠቃሚ ኩሉ ኣገልግሎታት ክኸውን ዓቢ ስርሓት እዩ ዘካይድ። ኣብ ሓልሓል ተዋዲዱ ዘሎ ፕሮጀክት ጽሩይ ዝስተ ማይ ሓደ ካብቲ ዓበይቲ ስርሓት እዩ። ኣሕመድ ዳኒ መሓመድ እየ ካብ ሓልሓል።